አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽናሕናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታ ርህርህት ሕሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ንዘለዓለም ንዓኣ ይኹና። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን ለይኩን አሜን። ስንክሳር ናይ ዕለቱ 28 ለካቲት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ቸርነትን ዘለዓለማዊ ጸጋ በረኸትን ናይ አማኑኤል አምላኽና ምስ ኩላትና ደቂ ተዋህዶ ህዝበ ክርስቲያን ይኹን። ዝተቀደሰን ዝተባረኸን መዓልቲ ይግበረልና። ስንክሳር ለካቲት 28 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 28 ሮማዊ ቅዱስ ቴዎድሮስ ምስ 6340 ደቂ ማሕበሩ ብሰማዕትነት ዓረፈ። ብቴዎድሮስ ስም ዝጽውዑ ልዕሊ 9 ቅዱሳን ሰማዕታት ኣለዉ። ብፍላይ ድማ ዓበይቲ ሰማዕታት ማለት በዓል ቅዱስ ቴዎድሮስ ሊቀ ሰራዊት፣ ሮማዊ ቅዱስ ቴዎድሮስ በናዲዮሉስ። ናይዞም ሰለስተ ቅዱሳን ታሪክ ናይ ምድብላቕ ሽግር ሓሊፉ ይረአ እዩ። ሎሚ ብመዓልታዊ ናይ ዕረፍቲ በዓል ዝክርናዮ እንውዕል ሮማዊ ቅዱስ ቴዎድሮስ እዩ። እዚ ሮማዊ ቅዱስ ቴዎድሮስ ድማ ኣብ ዘመነ ሰማዕታት ኣብ ናይ ነገስታት መክሲሞስን ዲማቴዎስን ዘመነ ዝነበረ ካብ ኣውራጃ እስያ ምስ ኣስጢር ካብ እትበሃል ቦታ ዝተረኽበ ካብ ውሽጢ ዓበይቲ ሰማዕታት ሓደ እዩ። ናብ ነገስታት ናትካ ኣማልኽቲ ኣየምልኽን ኢሎም ወንጀልዎ። ብግልፂ ድማ ናብ ኣደባባይ ወፂኡ ኣብ ቅድሚ ዓላውያን ነገስታት ስለ እምነቱን መስኪሩን ምሂሩን ንብዙሓት ናብ እምነት ተዋህዶ ሃይማኖት መለሰ። ነገስታት ድማ ኣፀዊዖም ንጣዖታቶም ንምንታይ ከም ዘይሰግድ ምስ ሓተትዎ ኣነ ክርስቲያን እየ ብዘይካ ንህያው ወዲ እግዚአብሔር ንጎይታይን ኣምላኸይን ፈጣሪየን ኢየሱስ ክርስቶስ ንኻልእ ኣየምልኽን እየበለ። ድሕሪኡ ነገስታት ብእሳት እንዳቃጸሉ ካልእ ብጣዕሚ ኣሰቃቂ መከራታት ኣውረድሉ። ወዲ በርቢዮስጦስ ንጉስ ንኣማልኽተይ እንተተገዚእኻ ኣብ ልዕሊ ወተሃደራተይን መኳንንተይን ኣዛዚ ሓለቓ ገይረ ክሾመካ እየ፣ ብዙሕ ወርቅን ሰልድን ዝኸበሩ ኣልባሳትን ክህበካ እየ በሎም። ቅዱስ ቴዎድሮስ ድማ ንንጉስ ወርቅኻን ሰልድኻን ንጥፍኣት ይኹንካ፣ ኣነስ ብህያው ወዲ እግዚኣብሔር ብፈጣሪየይ ብኢየሱስ ክርስቶስን በዓል ጸጋን ሓለቓን እየ በሎም። ንጉስ ድማ ንኣምላኽ ዶ ውሉድ ኣለዎ እዩ ኢሉ ሓተቶ። እዚ ቅዱስ ድማ እወ ካብ መለኮቱ ባህሪ ዝተረኽበ ምስኡ ከዓ ንዓለም ዝፈጠረ ብሓቂ ውሉድ ኣለዎ ኢሉ መለሰሉ። ንጉስ ድማ ንኣምላኽ እንተፈሊጥካዮ ክንረኽቦ ዶ ንኽእል ኢና እንተበሎ፣ ቅዱስ ቴዎድሮስ ድማ ናብኡ እንተተመሊስካ ከማይ ኣገልጋሊ ትኸውን፣ ዝተፈተወ መስዋዕቲ ድማ ክገብረልካ እዩ በሎ። ድሕሪኡ ንጉስ ነገር ኣይተብዝሕ ብዙሕ ገንዘብ ክህበካ እየ፣ ናብ ኣማልኽቲ መስዋዕቲ ኣቕርብ ኢሉ ብዙሕ ኣብ ዝተኸራኸረ ጊዜ ቅዱስ ቴዎድሮስ ንኣማልኽቱ ጸረፈሉ፣ ንንጉስ ድማ ረጎሞ። ንጉስ ድማ ተቖጢዑ ዕራቑ ምስ ገረፎ ብትምህርቱ ምስ ዝኣመኑ ክርስቲያን ኣብ ጸልማት ቤት ኣሰሮ። ቅዱስ ቴዎድሮስ ድማ ምስ ጸለየ
ለይቲ ወፂኡ ዕንፀይቲ ኣኪቡ ንጣዖታቱ ኩሉ ሓመድ ክሳብ ዝኸውን ብእሳት ኣቃጸሎ። ከይሰምዑ ድማ እግዚኣብሔር ኣብ ልዕሊ ኣገልገልቲ ጣዖታት ከቢድ ድቃስ ኣውሪድሎም ነበረ እሞ ንጉስ ድማ ነዚ ኣብ ሰምዐ ግዜ ንቅዱስ ቴዎድሮስ ብጽኑዕ ስቃይ ኣሳቂዩ ከቐትሎ ናብ መኮንን ኣሕሊፉ ሃቦ። ናይ ንጉስ መኮንን ድማ ንቅዱስ ቴዎድሮስ ኣብ መጀመርታ ናይ ንጉስ ትእዛዝ ክቕበልን ንጣዖታት ክሰግድን ሓባበሎ። ቅዱስ ቴዎድሮስ ድማ ኣነስ ንዝረኸሱ ኣማልኽቲ ኣይስውእን ንኻሓዲ ንጉስ ድማ ኣይእዘዝን በሎ። መኮንን ድማ ቅዱስ ቴዎድሮስ ኣብ እምነቱ ከም ዝጸንዐን ትእዛዞም ሸለል ከም ዝበለን ርእዩ ብጣዕሚ ተቆጢዑ ዘሊሉ ብምትንሳእ ክሳዱ ሓነቆም። ሒዙ ድማ ብጽኑዕ ስቃይ ምስ ኣሰቃዮ ሊቀ መላእክት ቅዱስ ገብርኤል መጺኡ ንመኮንን ቀቲሉ ኣብ ውሽጢ ዓዘቕቲ ምስ ኣስጠሞ ንኽቡር ቴዎድሮስ ኣብ ሃገረ እስያ እንዳተዘዋወረ ወንጌል ክምህር መንፈሳዊ ጻዕዳ ፈረስ ሃቦ። ንጉስ ድማ ነዚ ኣብ ሰምዐ ግዜ ምስ ፈረሱ ክሕዝዎ ብናቱ ትምህርቲ ንዝኣመኑ እውን ክሕዝዎም 100 ኣፍራስ ለኣኸ። 100 ፈረሰኛታት ድማ ብዘይካ ኣዋልድን ህፃናትን ን6048 ዝኣምኑ ክርስቲያን ብምስያፍ ብሰማዕትነት ከም ዝረኽቡ ገበርዎም። ድሕሪ ድማ ክሕዝዎ ደልዮም ናብ ቅዱስ ቴዎድሮስ ኣብ ዝተጸግዑ ግዜ ግን ፈረሱ ናብ ልዕሊኦም ተወርወረ። ካብ ናይ ፈረሱ ኣፍ ድማ እሳት ወፂኡ ሓመድ ክሳብ ዝኾኑ ኣቃጸሎም። ፈረሱ ጻዕዳ ቀይሕ ክኸውን ከሎ ትንፋሱ እሳት ስለ ዝነበረ ንዓላውያን ናይ ፈረሱ ትንፋስ እንዳቃጸለ ይውድኦም ነበረ። ንሶም ግን በዚ ዝድሕኑ መሲልዎም ናይ ቴዎድሮስ ኮነ ናይ ፈረሱ ኣፍ ክለጉሙ እንተኣሰሩ ናይ ፈረስ ትንፋስ ምስ ተንከፎም 7,000 ዓላውያን ብሓደ ግዜ ሞቱ። ኣብ ግዜ ለይቲ ድማ ንቅዱስ ቴዎድሮስ ሒዞም ምስ ኣሳቀይዎ ኣሰርዎ። ኣብ እስር ቤት ከሎ ድማ ጎይታና ተገሊጹ ዓብይ ቃል ኪዳን ሃቦ። ንጽባሒቱ ድማ ዘቕዚቖም ሰቂሎም ደሙ ከም ማይ ክሳብ ዝፈስስ ጽኑዕ ግርፋት ገረፍዎ። በዚ ግዜ ድማ ዝተንከፎም ብዙሓት ሕሙማት ስለዝተፈወሱ ኩሎም ብጎይታና ኣመኑ። ነዚ ናይ ቅዱስ ቴዎድሮስ ዓብይ ተኣምር ዝረኣዩ በታ ዕለት ካብ ዝኣመኑ 148 ሰባት ናብ ናይ ጎይታና ኣምላኽነት መስኪሮም ብሰማዕትነት ሓረፉ። ናይዞም ሰማዕታት ዝዓረፉ ሰባት ኣስኬረኖም ንምቅጻል ናብ ውሽጢ እሳት መንደዲ ምስ ቅዱስ ቴዎድሮስ ሓወሶም እሞ ሽዑ ድማ ንፋስ ነፊሱ መብረቕን ነጎድጓድን ኮይኑ ነቲ እሳት ኣዝሓሎ። ንቅዱስ ቴዎድሮስ ድማ ምስ ናይ ሰማዕታት ኣስኬረን ኣብ ውሽጢ እሳት እንተኣተውዎ እቲ እሳት ምንም ከይተንከፎም ብሓደ ወፀ። ድሕሪዚ ንጉስ ዝገብሮ ምስ ጠፍኦ ኣእዳውን ኣእጋሩን ሸንኪሩ ንኣፉ ብልጓም ለጊሙ ንዝጠመየ ኣንበሳ ሃቦ። ነገር ግን እቲ ኣንበሳ ከም ሰብ ንባዓቱ አንጠብጠበ ኣልቀሰሉ፣ ንኽብሩ ድማ ሰገደሉ ዳ እምበር ወላ ሓንቲ ኣይተንከፎን። ጎይታና ከዓ ደጊሙ ንቅዱስ ቴዎድሮስ ተገሊጹ ስሙ ንዝጽውዑ ዝኽሩ ንዝገብሩ ገድሉ ንዝጽሕፍ ቦታኡ ምስኡ ኣብ መንግስተ ሰማያት ከም ዝገብረሉ ዓብይ ቃል ኪዳን ሃቦ። ከምኡውን በዓልካ ዝገበረ ኣብ መንበረ ጸባኦት ስሙ ክጽሓፍ እዩ ዝብል ኣገራሚ ቃል ኪዳን ሃቦ። ድሕሪ እዚ ንጉስ ናይ 200 ሰባት ሸኸም ዕንፀይቲ ኣምፂኡ ጉድጓድ ኣኹዒቱ ኣብ ውሽጡ ባሩድ ንሓስን ካልኦት ንሰብነት ቆራሪጾም ዝድርብዩ ነገራት ወሲኹ እሳት አንዲዱ ንቅዱስ ቴዎድሮስ ናብቲ ዝነድድ ውሽጢ እሳት ኣተዎ። ቅዱስ ቴዎድሮስ ድማ ሰማዕትነቱ ምስ 6344 ደቂ ማሕበሩ ለካቲት 28 ብዓወት ዓረፈ። ናይ መላእክቲ ሓለቃታት ቅዱስ ሚካኤልን ቅዱስ ገብርኤልን ናይ ቅዱስ ቴዎድሮስ ቅድስቲ ነፍሱ ተቐቢሎም 3 ኣኽሊላት ኣጓነጸፍዎ። ንስጉ ድማ ኣውሳብያ ዝተባሃለት ሰበይቲ መኮንን ወሲዳ ዋግኡ ብጣዕሚ ዝኽቡር ብዝኾነ ጨና ብኽብሪ ገኒዛ ናብ ገላትያ ወሰደቶ። ዝጸበቐት ቤተ ክርስቲያን ድማ ሰርሓትሉ። ካብ ናይ ቅዱስ ቴዎድሮስ ስጋ ብዙሕ ተኣምራት ተገሊጾም ተረኣዩ። ናይ ቅዱስ ቴዎድሮስ ማሕበር ዝኾኑ ናይ 6340 ሰባት ናይ ሰማዕትነቶም ዝኽር በዓል በዛ ዕለት ኣብ ለካቲት 28 ተገብረ። ናይዚ ዓብይ ሰማዕት ኣብ ሃገርና ኣብ ውሽጢ ገዳም ጣና ቂርቆስ ብጣዕሚ ዓብይ ገድሊ ኣለዎም።
ናይ ቅዱስ ቴዎድሮስ ግሮማዊ ረድኤት በረኸቱ ይሕደረና ብጸሎቱ ይምሓረና አሜን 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 ለይኩን። አቡነ እጨጌ ዮሐንስ ዘጠገሮ እዞም ጻድቅ አቦና ዝተወልዱ ኣብ ኢየሩሳሌም አውራጃ ፍሉይ ስሙ ሳሬራ ኣብ ዝበሃል ቦታ እዩ። ለካቲት 28 በዛ ልሙዓንቲ ማለት እዩ ተጸኒሶም ሕዳር 29 ድማ ተወሊዶም። አቦኦም ድላሶር አዶኦም ድማ እምነ ጽዮን ይበሃሉ። ክውለዱ ከለዉ ናብ ውሽጢ ናይ ወለዶም ቤት ብርሃን ወሪዱ እዩ። ወለዶም ድማ ንእግዚአብሔር ዝፈርሑ ሕያወት ክርስቲያን ነበሩ። አቦና ገና ካብ ዝውለዱ ኣብ 5 ዓመቶም ወለዶም ናብ ናይ እግዚአብሔር ቤት ሒዘምዎም ከዱ። ናይ እመቤትና ስእሊ ተመልኪቶም ብደስታ ተመሊኦም ሰሓቁ። አምላኽ ዝወለደት ናይ ብርሃን ኣደ እመቤትና ቅድስት ድንግል ማርያም ድማ ካብቲ ምስሊ ወፅያ ብኸመይ ኢኻ ፈሊጥካኒ ኢላ ሓቂፋ ስዒማ ካብ ሕጂ ንድሓር ናይ ወደይ ኣገልጋሊ ክትከውን ኢኻ ናብራኻ ከዓ ከም ናይ መላእኽቲ ክኸውን እዩ። ብኣኻ ምክንያት ድማ ብዙሓት ሰባት ክድሕኑ እዮም። ኣብ ምድሪ ድማ 500 ዓመት ክትነብር ኢኻ ኢላ ባሪኻቶም ተሰወረት። ካብታ መዓልቲ ንድሓር ኣባ ዮሐንስ ንክርስቶስ ተዋሃቡ። 50 ዓመት ድማ ኣብ በረኻ ተጋደሉ እንዳተጋደሉ ነበሩ። ድሕሪ 50 ዓመት ከዓ ኣብ ደመና ተጻዒኖም ብመልአክ ቅዱስ ገብርኤል መሪሕነት ናብ ቅድስቲ ሃገረ ናብ ኢትዮጵያ መጹ። ጻድቅ አቦና ኣብ ናይ አቡነ ተክለ ሃይማኖት ዘመን መጨረሻ ዝመጹ ክኾኑ ከለዉ ምንኩስና ካብ ደብረ ሊባኖስ ገዳም ካብ አቡነ ተክለ ሃይማኖት ተቀቢሎም ኣብኡ ኣብ ደብረ ሊባኖስ ገዳም ን50 ዓመት ብጾምን ብስግደትን ብጸሎትን ብተጋድሎን ነበሩ። ድሕሪኡ ድማ ኣባ ዮሐንስ ናብ ዝተቐረበሎም ምድሪ ብቅዱስ ገብርኤል መሪሕነት ናብ ጠገሮ መጹ። እዚ ኣብ ጠገሮ ዘሎ ገዳሞም ድማ ኣብ ሰሜን ሸዋ ይርከብ። ህዝቢ ብልማድ እጨ ዮሐንስ እንዳበሉ ይጽውዕዎም እምበር ስሞም እጨጌ ዮሐንስ እዩ። አቡነ እጨጌ ዮሐንስ መስቀል ካብ ሰማይ ዝወረደሎም ዓብይ ኣቦ እዮም። እዚ መስቀል ድማ ኩሉ ግዜ ተኣምር እንዳሰርሐ ይነብር ኣሎ። ኣብ ናይ ልደቶም መዓልቲ ሕዳር 29 እቲ መስቀል ካብ መቅደስ ወፂኡ ብካህናት ተዓጅቡ ናብቲ ጸበል ክወርድ ከሎ ካበይ ከም ዝመጸ ዘይተፈልጠ ደመና መጺኡ ኣብ ልዕሊ መስቀል ጥራሕ ረቢቡን ከም ዛንጥላ ተዘርጊሑን ናብቲ ጸበል ይወርድ። ኣብኡ ጸኒሑ ድማ እቲ መስቀል ክምለስ ከሎ ሓቢሩ ዓጅቡ ተመሊሱ እቲ መስቀል ናብ ውሽጢ ቤተ መቅደስ ከኣቲ ከሎ እቲ ደመና ናበይ ከም ዝተበተነ ከይተፈልጠ ይጠፍእ። እዚ ኣብ ዘመንና እውን እንዳተራእየ ዘሎ ዓብይ ተኣምር እዩ። አቦና ኣብ ዓብይ ተጋድሎ ከለዉ ሰይጣን ደቂቕቲ ዓዲ ብጽልኢ ከም ዝለዓልዎም ገበረ። እቶም ሰባት ድማ ንኣቦና ብኸመይ ከም ዘጥፍእዎም ይመኸሩ ነበሩ። ክቐትልዎም ደለዩ፣ ግን ቅድስናኦም ብኩሉ ዝተፈልጠ ስለ ዝኾነ ፈርሑ። ድሕሪኡ ንምንታይ ካብ መንደርና ካብ ወዲ ንዝጸነሰት ጓል ደሊና ንሶም ኣጥኒሶማ ኢልና ብሓሶት ዘይነመስክር ወይ ከዓ ዘይንኸሶም ኢሎም ተማኸሩ። ብዙሕ ወርቅን ሰልድን ንሓንቲ ጓል ሂቦም ብሓሶት ኣቦኦም ካብኦም ጸኒሰ ኢላ ከም ትምስክር ገበሩ። አቦና ድማ ኣብ ቅድሚ ሰባት ብሓሶት ተኸሰሱ። እዞም ጻድቅ ድማ ኣንቲ ጓለይ ካባይ ዲኺ ጸኒስኪ በልዋ። ንሳ ድማ እወ ካብኻ ጸኒሰ ክትክሕድ ዲኻ ደሊኻ በለቶም። አቦና ድማ በዚ ሓዚኖም ኣብ መንጎና ባዕሉ እግዚአብሔር ይፍረድ ምስ በሉ ኣብታ ሰዓት እታ ጓል ኣብ ክልተ ተሰንጢቃ ሞተት። ደቂ እታ ዓዲ ድማ ብጣዕሚ ፈርሑ። አቦና ድማ ነታ ምድሪ ረገምዋ። ዝተዘርአ ዘርኢ ኣይብቆልኪ፣ ዝተተኽለ ኣይጽደቕ፣ ቁርን ውርንጭን ይፈራረቑኺ ኢሎም ረጊሞም ኣብ ደመና ተጻዒኖም ናብ ሰማይ ጎንደር ጉንደ ተክለ ሃይማኖት ከዱ። አቡነ ዮሐንስ ኣብ መላእ ኢትዮጵያ ወንጌል እንዳዛወሩ ዝመሃሩ ክኾኑ ከለዉ ካብ ቅድስናኦም ዝተላዕለ ኣብ ፀሓይ 50 ዓመት፣ ኣብ ወርሒ 50 ዓመት፣ ኣብ ደመና 50 ዓመት ከምኡውን ንዓለም ብክንፎም እንዳበረሩ ኣብ ደመና 50 ዓመት ዝነበሩ ካብ ሰብ ተወሊዶም
ምስ መላእኽቲ ዝተደመሩ ዓቢ ጻድቅ እዮም። ኣብ ይፋት ጠግሮ በዓለ ወልዲ ኣብ ኣፋር ዘሎ ኣብ መንዝ ፍርኩታ ኪዳነ ምህረት ኣብ ደብረ ሊባኖስ ኣብ ጉንዲ ተክለ ሃይማኖት ኣብ ካልኦት ቦታታትን እንዳተዘዋወሩ ብዓቢ ተጋድሎ ነበሩ። ኣቦና ካብ ሰማይ መስቀል ዝወረደሎም ክኸውን ከሎ ሎሚ እውን ናብ ገዳሞም ዝኸደ ሰብ ብዝወረደ ብናይ ኢዶም መስቀል ተዳቢሱ ቆይሞም ኣብ ጸለይሉ ማይ ብጸበሎም ተጠሚቑ በረኸትን ፈውስን ይረክብ። ብተወሳኺ እውን ይሕዝዎ ዝነበሩ መቆሚያኦም ብምብራኽ በረኸት ምቕባል ይከኣል እዩ። ቆይሞም ካብ ዝጸለይሉ ባሕሪ ደረቕ ሑጻ ይወፅእ ነበረ። ኣባ ዮሃንስ 500 ዓመት ድሕሪ ምንባሮም ናይ ዕረፍቲ ዘመኖም ምስ በጽሐ መድኃኔ ዓለም ክርስቶስ ምስ 15 ነቢያት ምስ 12 ሃዋርያት ሄሮዶስ ምስ ዝቐተሎም ምስ 14,400 ህፃናት ምስ አብርሃምን ይስሐቅን ምስ ያዕቆብን ምስ ኩሎም ነገደ መላእኽትን ጻድቃንን ሰማዕታትን ኩሎም ኣኸቲሉ መጺኡ ዓብይ ቃል ኪዳን ኣተወሎም። ስምካ ዝጸውዐ ገዳምካ ዝረገጸ መባእ ዝሃበ ቤተ ክርስቲያንካ ዝሰርሐ ዘስርሐ ተሓገዘ ገድልኻ ዝሰምዐ ዘስምዐ ዘተርጎመ ትውልድኻ ዝገበረ ስጋብ 10 ትውልዲ ክምሕለልካ እየ። ንስሓ ከኣተወ ኣይክመውትን እዩ። ቆልዓ ምውላድ እንተዘይከኣለ ኣነ መንፈስ ክፉኣት ኣጋንንቲ ክሕልዎ ሕማም ወባ መልኣከ ጽልመት ኣይትንክፎን እዩ። ኣብ ገዳምካ መነኮስ እንተተቀቢሩ ኣብ ሰማይ ክንፊ ከበቁለሉ እየ። ኣይሁድ ዘይኣመነ ዘይተጠመቐ ሰብ ኩሉ ኣብ ገዳምካ መጺኡ ዓሪፉ ይቕረ ክብለሉ እየ። ኣብ መቃብረይ ጎለጎታ ከምዝተቀብረ ገይረ ክቆጽረሉ እየ ዝብል ቃል ኪዳን ምስ ሃቦም ናብ ሰማይ ዓረገ። ቅዱስ ኣቦና ኣብ 500 ዓመቶም ሓምሌ 29 ዓሪፎም ኣብ ጉንዲ ተክለ ሃይማኖት ተቐብሩ። ኣብ ሰሜን ጎንደር ዝርከብ እዚ ገዳም እዞም ጻድቅ ኣቦና ባዕሎም ዝመስረትዎ እዩ። ነገር ግን ናይቲ ገዳም ስም በኣና ኣቡነ ተክለ ሃይማኖት ስም ገበርዎ። ኣቡነ ዮሃንስ ምስ ዓረፉ ብርግማኖም መሰረት ኣብ መንዝን ኣብ ይፋትን ቁርን ድርቅን ስለ ዝበዝሖም ሓደ ብቁዕ ባሕታዊ ካብኣቶም መጺኦም ብምኽንያት ሕሜተኹም እጭጌ ዮሃንስ ስለ ዝረገመኩም እዩ ናታ ዓጽሚ እንተዘ ኣምጺእኩም እቶም ህዝቢ ድማ ኣቦና ኣብ ጉንዲ ኣቡነ ተክለ ሃይማኖት ምስ ተቐብሩ ድሕሪ 134 ዓመታት ብቅዱሳን እንዳተመርሑ ከይዶም ኣብ ፍርቂ ለይቲ ዓጽሞም ኣምጺኦም ኣብ ሃገሮም ስለ ዘቐመጡ ቁርን ውርንጭን ኣብ መንዝ እንዳቐነሰሎም መጸ። ሎሚ እውን ኣብታ ዓዲ ቁርን ውርጭን እንተበዚሑ ናይዞም ጻድቅ ታቦት እንታውፂኦም እቲ ቁሪ ይጠፍኣሎም እዩ። ኣብ ውሽጢ ጠገሮ ዝበሃል ገዳሞም ዝርከብ ጸበሎም ብጣዕሚ ዘደንቕ እዩ። ፍርቂ ዓጽሞም ካብ ጉንደ ተክለ ሃይማኖት ዓምጺኦም ኣብ ጥቓ ኣርባ ሃራ መድኃኔ ዓለም ኣብ ፍሩክታ ኪዳነ ምህረት መጋቢት 18 ፍልሰታ ዓጽሞም ተኸናወነ። እታ ምድሪ ድማ ተባረኸት። ዝተዘርአ ኣብቆለት ውርጭን ቁርን ቀነሰ። ዝናብ እንተ ኣብዩ ወይ እኽሊ ዝውድእ ኣንበጣ እንተመጺኡ ታቦቶም ወፂኡ ምህለላ ይተሓዝ። ሽዑ ድማ መቕዘፍቲ ይሰርሕ፣ ዝናብ ከኣ ይዘንብ። እዞም ጻድቅ ደመናን ወርሕን ፀሓይን ኣብ ኢዶም እንደሓዙ ዝጽልዩ ዝነበሩ ኣቦ እዮም። ኣብ ጠገረ ኣብ ዘሎ ኣብ ፍርኩታን ኣብ ካልኦት ዓበይቲ ቦታታትን ኣብ ሓደ ገዳም 50 ዓመት ብጸሎት ነቢሮም ብጠቕላላ ኣብ 500 ዓመቶም እዮም ዓሪፎም። ናይ ኣቡነ እጨጌ ዮሃንስ ዘጠገሮ
ረድኤት በረኸቶም ይሕደረና አሜን። በዘለማ ዓንቲ ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና አሜን። ለካቲት 28 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቴዎድሮስ ሮማዊ ሰማዕት 6340 ሰማዕታት ናይ አቡነ ናይ ቅዱስ ቴዎድሮስ አቡነ እጨጌ ዮሐንስ ጽንሰቶም ወርሓዊ በዓላት ድማ አማኑኤል ሩሩህ አምላኽና ቅዱሳን አበው አብርሃም ይስሐቅ ያዕቆብ ቅዱስ እንድራኒቆስን ሰበይቱ ቅድስት አትናስያን ቅድስት ዓመተ ክርስቶስ አሜን አሜን አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ይሰውርና ቅዱሳንና አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ድኳን መላእክት ተኣረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን